ሰላም ዝኸበርኩም ተኸታተልቲ ሪሜዳ ሰንተር ኣብዛ ቻነል ሰብስክራይብ ክትገብሩ እንዳተመነና ንሎሚ ከዓ ትንታነ ዜና ኩባንያ ቦይንግ ኣብ ቅልውላው ዝብል ሒዘልኩም ቀሪበ ኣለኹ ሰናይ ምክትታል ዝሓለፈ ሰንበት ዋንነት ኢትዮጵያ ዝኾነት ቦይንግ 737 ማክስ 8 ዝዓይነታ ነፋሪት ኣብ ውሽጢ ሒደት ደቂቕ ብዘጋጠመ ሓደጋ ወዲቓ ከም ዝተሓምሸሸት ናይ ቀረባ ተዘክሮ እዩ። በዚ ድማ እቲ ኣርሞሸሽ ኩባንያ ኣብ ልዕሊ ዘፍረየ ናይ መጓዓዝያ ነፈርቲ ብዙሕ ስክፍ ተፈጢሩ ይርከብ። ኣብ ውሽጢ 5 ወርሒ ዘይመልእ ግዜ ፍርያት ናይ ትካል ዝኾና ነፈርቲ ንኻልኣይ ግዜን ሓደጋ የጋጥመን ኣሎ። በዚ ተደጋጋሚ ዝረአ ዘሎ ሓደጋ ነፈርቲ ናይዘን ኩባንያ ክስታት ኣብ ልዕሊአን ይምስረት ከም ዘለውን ይሕበር። በቲ ሓደጋ ዝተተንከፋ ሃገራት ኢትዮጵያን ኢንዶኔዥያን ሰብ ዘይብል ክሳራ ኣጋጢሞን ይርከብ። በዚ ከይኮነ ኣይተርፍን ሓያሎ ሃገራት እቲ ኩባንያ ቦይንግ ዘፍረየን ቦይንግ 737 ማክስ 8 ናይ መጓዓዝያ ነፈርቲ ካብ ዝኾነ በረራ ደው ክብላ ኣዚዘን ኣለዋ። ብቐንዱ እውን እዚ ተደጋጋሚ ዝረአ ዘሎ ሓደጋ ነፈርቲ ቦይንግ ኣብ ቴክኒካዊ ኣሰራርሑ ዘለዎ ብቕዓት ኣብ ምልክት ሕቶ ዘእቱ ኮይኑ ኣሎ። ካልእ እውን ጠንቂ ናይ ሓደጋ ዘነፅር ድምፅን ሓበሬታን ዝምዝግብ ጸሊም ሳጹን ተረኺቡ እንከሎ በቲ ኩባንያ ዝወሃብ ዝኾነ ሓበሬታ ብዘይምህላው ዛዕባ ማዕከናት ዜና ዓለም ኮይኑ ይርከብ። እታ ዝሓለፈ ሰንበት ካብ ኣዲስ ኣበባ ናብ ናይሮቢ ትጓዓዝ ዝነበረት ብቁጥሪ በረራ ኢቲ 302 እትፍለጥ ኣርሞሸሽ ነፋሪት ነዊሕ ከይበረረት ብኣፍንጫ ተተኺላ ከም ዝተሓምሸሸት ተሓቢሩ። ድሕሪ 6 ደቓይቕ በረራ ኣብ ልዑል በራኸ ከይበፅሐት ኣብ ከባቢ ቢሻፊቱ ዝተባሃለ ከተማ ከም ዝወደቐት ይግለጽ ኮይኑ ድማ ክሳብ ሕጂ ጠንቂ መውደቂኣ ክንፀር ኣይከኣለን ዘሎ። ኣብታ ነፋሪት ዝተገጥመ ድምፅን ሓበሬታን ዝምዝግብ ጸሊም ሳጹን ኣብቲ ቦታ ዝወደቐትሉ ከባቢ ከም ዝተረኽበት ሰመዝቲ ሃገር ረድዮም። በቲ ዘጋጠመ ሓደጋ ኣብታ ነፋሪት ዝነበሩ 157 ተሳፈርትን ሰራሕተኛታትን ብዘይ መላስ ኣውያት ከም ዝሞቱ ማዕከናት ዜና ሃገር ኣቃሊሐን። እዚ ድማ ነተን ከምዚአን ዝኣመሰላ ነፈርቲ ዝውንና ሃገራት ከቢድ ስንባደ ፈጢርለን ከም ዘሎ ይሕበር። ድሮ እውን ሓያሎ ሃገራት ነዘን ዓርሞሽ ኣሜሪካዊ ኩባንያ ዘፍረየን ነፈርቲ ካብ ኣገልግሎት ኣጊደናን ይርከባ። ኣብ ወርሒ ሕዳር ፍርያት ናይ ትካል ዝኾነት ብኢንዶኔዥያ እትውነን ነፋሪት ወዲቓ ከም ዝተሓምሸሸት ዝርስዕ ኣይኮነን። እታ ነፋሪት ብተመሳሳሊ ኣብ ልዑል በራኸ ከይበፅሐት ድሕሪ ውሕዳት ደቓይቕ ኣብ ባሕሪ ከም ዝወደቐት ይግለጽ። ኣብራሪ ናይታ ነፋሪት ቅድሚ ምውዳቕ ምስ ዝተገጥመላ ምዕቡል ኮምፒተራዊ መዛወሪ ቃልስ ከም ዝነበረ ተገሊጹ። ኣብዛ ናይ ኢትዮጵያ ነፋሪት ውን ብተመሳሳሊ ኣብራሪኣ ድሕሪ ቁሩብ ደቓይቕ ቴክኒካዊ ፀገማት ስለ ዘጋጠሞ ብምሕባር ኣብ መንገዲ ክምለስ ሓቲቱ ምንባሩ ሰመዚ መንገዲ ኣየር ኢትዮጵያ የረድኡ። በዚ ከዓ ሓያሎ ክኢላታት ኣብ ኣሰራርሓ ነፈርቲ ቴክኒካዊ ፀገማት ክህልወን ከም ዝኽእል ብተደጋጋሚ ይገልጹ። ኣሜሪካዊ ኩባንያ መፍረ ነፈርቲ ቦይንግ ኣብ ውሽጢ ሒደት ኣዋርሕ ንኻልኣይ ግዜ ኣብ ልዕሊ ፍርያቱ ዝኾና ነፈርቲ ሓደጋ ስለ ዘጋጠመን ኣብ ከቢድ ስንባደ ይርከብ። ኣብ ኣሰራርሓን ዝኾነ ቴክኒካዊ ፀገም ከይህሉ ድማ ደቂቕ መጽናዕቲ የካይድ ከም ዘሎ ሰመዚ ናይ ትካል የረድኡ። ብዘይካዚ እተን ክልተ ዝወደቓ ነፈርቲ ኣብ ልዑል በራኸ ከይበፅሓ እሞ ከዓ ኣብ ውሽጢ ውሕዳት ደቓይቕ ናይ በረራ ምውዳቕን ሕንቅልሕንቅሊተይ ኮይኑ ከም ዘሎ ፀብፀባት የረድኡ። ጠንቂ ሓደጋ ናይዘን ህይወት ልዕሊ 300 ተሳፈርቲ ዝለከማ ነፈርቲ ግን ገና ክንፀር ኣይከኣለን ዘሎ። ዛጊት ብዝተገብረ መጽናዕቲ መሰረት ግን ኣብአን ዝተገጥመ ምዕቡል ኮምፒተራዊ መሳርሒ ጠንቂ ቴክኒካዊ ፀገማት ክኸውን ከም ዝኽእል ኪላታት ናይቲ ዓውዲ ይሕብሩ። ድሕሪ እቲ ብሰንበት ንግሆ ዘጋጠመ ሓደጋ መንገዲ ኣየር ኢትዮጵያ ከማን ዝበላ ኩለን ነፈርቲ ካብ በረራ ደው ክብላ ኣዚዙ ይርከብ። በቲ ሓደጋ ኣብ ልዕሊ ተሳፈርቲ ብዝወረደ ጉድኣት ኣብ ሓዘን ዝርከቡ ስድራቤቶም ድማ ኩሉ ዘድሊ ሓገዝ ክገብር ምዃኑ ተማባፂዑ ኣሎ። ብዘይካዚ ጠንቂ ምውዳቕ ናይታ ነፋሪት ንምፍላጥ ብቕልጡፍ ክጻረ ኣብ ዝተጻረየሉ እዋን ድማ ብቕልጡፍ ንህዝቢ ከፍልጥ ምዃኑ ሰብ መንገዲ ኣየር ኢትዮጵያ ገሊፆም ኣለዉ። ኣሜሪካዊ ዓርሞሸሽ ኩባንያ ቦይንግ 737 ማክስ 8 ዝዓይነተን ንማእከላይ ርሕቀት ዘገልግላ ብቁጥሪ ብርክት ዝበላ ናይ መጓዓዝያ ነፈርቲ ከፍሪ ከም ፀንሐ ይፍለጥ። እዘን ነፈርቲ ብዙሕ ነዳዲ ስለ ዘይህለኻ ብብዙሓት ሃገራት ተጠላብነት ክረኽባ ፀኒሐን እየን። እቲ ትካል ብዘቐረበሉ ጠረብ መሰረት 511 ዝኾና ነፈርቲ ናብ ዕዳጋ ንምቕራብ ክሰርሕ ፀኒሑ። ድሮ እውን ካብ ዝሓለፈ ወርሒ ጥሪ እንዳሓር 350 ነፈርቲ ብምፍራይ ንዓማዊሉ ከም ዘረከበን ምንጭታት የረድኡ። የግዳስ ኣብ ውሽጢ ሒደት ኣዋርሕ ክልተ ካብአን ብምውዳቕን ተጠላብነት ባይታ ክዘብጥ ብኡ ምኽንያት ድማ ኣብ ከቢድ ክሳራ ክሽመም ጀሚሩ ኣሎ። ሓያሎ ሃገራት ኣብ ልዕሊ ትካል ዝነበረን
እምነት እውን ክጎድል ጀሚሩ ኣሎ። ድሕሪ ብሰንበት ኣብ ኢትዮጵያ ዘጋጠመ ዘስካሕክሕ ሓደጋ ሓያሎ ሃገራት ዓሌት ቦይንግ 737 ማክስ 8 ዝኾና ናይ መጓዓዝያ ነፈርቲ ካብ በረራ ንዘይተወሰነ ግዜ ደው ክብላ ኣዚዘን ኣለዋ። ነዘን ዓሌት ዝውንና ሃገራት ቻይና፣ ኢንዶኔዥያ፣ ኢትዮጵያ፣ ደቡብ ኣፍሪካ፣ ሲንጋፖርን ኣውስትራልያን ንግዜኡ ካብ በረራ ደው ክብላ ወሲነን ከም ዘለዋ ሃገራት እየን። እዘን ሃገራት ድሕነት ተሳፈርቲ ብምቕዳም ቴክኒካዊ ፀገም ኣለዎን የብለን ክሳብ ዝንፀር ናብ በረራ ከምዘይመልስአና ነፂረን ኣለዋ። ምዝ ብዝተሓሓዝ መንገዲ ኣየር ኖርዌይ ብሰንኪ ምቁራፅ በረራ ናይ ዘን ነፈርቲ ዝወረዶ ክሳራታት ንምሕዋይ ካብቲ ትካል ካሕሳ ይሓትት ከም ዘሎ ተፈሊጡ። እታ መንገዲ ኣየር ከምዚአን ዝበላ ካብ ኩባንያ ዝተዓደገ 18 ነፈርቲ ንግዜኡ ካብ ስራሕ ደው ኣቢልዎን ከም ዘሎ እዩ ዝሕበር። በዚ ምክንያታት ድማ ብርካዊ ዕዳጋታት ኩባንያ ቦይንግ ድሮ ከንቆልቆል ከም ዝጀመረ ይሕበር ኣሎ። ካብ ኩባንያ ሓደስቲ ነፈርቲ ክዕድጋ ተዋዒለን ዝነበራ ሓያሎ ሃገራት ክሳብቲ ጠንቂ ዝንፀር ነቲ ውዕል ንግዜኡ ኣወንዚፈንዎ ከም ዘለዎን ተገሊጹ ኮይኑ ድማ ድሕነት ተሳፈርቲን ውሕስነት ናይተን በረራ ነፈርትን ንምርግጋፅ ምስ ላዕለወ ሰብ መዚ ናይቲ ኩባንያ ይዘራረባ ከም ዘለዋ ምንጭታት የመልከት። መንግስቲ ኣሜሪካ ብወገኑ ንብቕዓት ናይተን ነፈርቲ ኣመልኪቱ ክገልጽ ከሎ ዝኾነ ዘሰክፍ ኣበር ከም ዘይብለን ይዘረድእ። ማሕበራት ሰራሕተኛታት ኣባላት ባይቶ ኣሜሪካ ግን እተን ነፈርቲ ካብ በረራ ደው ክብላ ተደጋጋሚ ክምዕፆን ፀኒሖም እዮም። እንተኾነ ፌደራላዊ ኣገልግሎት በረራ ኣሜሪካ ነዚ ፃውዒት ዒሽ ብምባል ኣሉታዊ መልሲ ክህበሉ ፀኒሑን ኣሎን። በዚ ዝተቆጥዑ ወገናት መፅናዕቲ ከካይድ እተን ነፈርቲ ፀገም ዝፀንሐን ድማ ልዕሊ ትካል ቁልጡፍ ትጉምቲ ክወሰድ ይፅውዑ ኣለው። ላዕለዎት ሰብ መዚ በረራታ ሃገር ግን ዝተረጋገፀ ጠንቂ ክሳብ ዘየለ እተን ነፈርቲ ንጥፈታት ክቕፅላ ምዃነን ይገልጹ። ቦይንግ 737 ማክስ 8 ኣብ እዋን በረራ ሓበሬታን ድምፅን ዝምዝግብ ጸሊም ሳጹን ምዕቡል ኮምፒተራዊ መሳርሒ ከም ዝግጠመለን ዝፍለጥ እዩ። ድሮ እውን ጸሊም ሳጹን ናይ ዘን ናይ ኢትዮጵያ ናይ ኢንዶኔዥያን ዝወደቐ ነፈርቲ ተረኺቡሎ። የግዳስ እትካል ካብኡ ዝረኸቦ ሓበሬታ ተበጊሱ ጠንቂ ኣዋላልቐን ንዝምልከት ሓበሬታ ክህባ ይከኣለን ዘሎ። ነቲ ጠንቂ ንምፍላጥ ፃዕርታት ይካየድ እኳ እንተሃለወ ሃገራት ብዘቕርብዎ ዘለዋ ጠለብ መልሲ ካብ ምሃብ ተቆጢቡ ይርከብ። ገለ ከም ዝለሓኾ ምስጢራት ከም ዘረድኦ ግን እቲ ጠንቂ ኣብተን ነፈርቲ ዘሎ ምዕቡል ኮምፒተራዊ መሳርሒ እዩ። እቲ ጠንቂ ሓደጋ ናይ ዘን ክልተ ነፈርቲ ድማ ንሱ ከይኮነ ከም ዘይተርፍ ምንጭታት የረድኡ። ካብ ሳተላይት ብዝተቐድሐ ቪድዮ ከም ዘመልክቶ ክልቲአን ነፈርቲ ብተመሳሰለ ኣገባብ ብኣፍንጨን ተተኺደን ወዲቐን። እዚ ኸኣ እቲ ምዕቡል ኮምፒተራዊ መሳርሒ ንላዕሊ ኣብ ክንዲ ዝቐንዕ ናብ ባይታ ብምቕንዑ ኣብ ረቲ ክቆጣጠሮ ብዘይክእሉ ፍጥነት ኣኸቲሉ ነዊሕ ከይበረራ ከም ዝወድቃ ክኢላታት ናይቲ ዓውዲ የረድኡ። ነዚ ኣብ ግምት ዘእተዋ ካናዳን ካልኦት ሃገራትን ባዕላዊ ሓላፍነት ምውሳድ ጠንቂ ምሕምሻሽ ናይ ዘን ነፈርቲ ንምንጻር መጽናዕቲ ጀሚረን ይርከባ። የግዳስ ንዝኾነ ዘጋጥም ሓደጋ ነፈርቲ ሰለስተ ኣካላት እዮም መርመራ ክካየድሉ ዝፍቀድ። እቲ ዘፍረያ ትካል፣ እታ ዝተበገሰትላ ሃገር፣ ከምኡ ድማ እታ ዝወደቐትላ ሃገር። እንተኾነ ኢትዮጵያ ነቲ መጽናዕቲ ንምክያድ ዓቕሚ ስለ ዘይብላ ነቲ ሳጹን ናብ ፈረንሳይ ልኢኻ ተመርምሮ ከም ዘላ ይሕበር። እምበር ከዝተኸበርኩም ተኸታተልትና ሎም ዘዳለኽዎ መደብ እዚ ነይሩ። ከምኡ ወትሩ ላይክ፣ ሼር፣ ሳብስክራይብ ኣይትረስዑ። ኣብ ቀጻሊ ክሳብ ንራኸብ ሰላም።